ሰላም ዝኸበርኩም ተኸታተልትና፣ ዝሓለፈ ብዛዕባ ስደትን ማሕበራዊ ናብራ ኤርትራውያን ብፍላይ ድማ ኣብ ሓዳር ኣተኪርና ዘቲና ነርና። ካብ ተዓዘብትና ብዝመጸ ሓሳባት ሎሚ ተመክሮ ኣቐዲሞም ዝተሰዱ ኣያታትና ወይ ወለድና ክንርኢ ክንፍትን ኢና። ናይ ሎሚ ጋሻ ሻማ ባይቶና ኣቶ ጎይትኦም መብራህቲ እዩ። ብዛዕባ ነብሱ ድማ ባዕሉ ኣሕጽር ኣቢሉ ክዕልለና እዩ። እስከ ብዛዕባ ነብስኻ ቁሩብ ሕጽር ኣቢልካ ዕልለና ጎይትኦም። ሰላም ሰላም ሻማ ባይቶና ብሓፈሽኡ፣ ብፍላይ ከኣ ሳምሶን። መጀመርያ የመስግነኩም። ገለ ድኾን ንትምህርቲ ዝኸውን ይርከቦ ኢልኩም ኣይደንቲፋይ ጌርኩም ምጽዋዕኩም የመስግን። ቀጺለ ከኣ ሽመይ ጎይትኦም መብራህቱ ይበሃል። ኣብ ላዕላይ ዓንሰባ ተወሊደ፣ ግን ኣብ ተሰነይ እየ ዓብየ። ተሰነይ ዓብየ ይበል እምበር 6 ዓመት ኣብ ተሰነይ፣ ድሕሪኡ ንደቀምሓረ ከይደ 6 ዓመት እውን ኣብ ደቀምሓረ ፌት ሚሽን ካልኣይ ደረጃ ወዲአ። ግን ኣብ ነፍሲ ወከፍ ክረምቲ ንተሰነይ እናወረድኩ፣ ገሊኡ ኣብ ግራትና እና ማሕረስ እናሓገዝኩ፣ ገሊኡ ከኣ ኣብ ባራቶሎ ጽቡቕ ተዳልየ ንኽዳነይ ይኹን ንመገደይ ዝረኽበሉ ስራሕ እውን እሰርሕ ነይረ። ድሕሪ 12 ምውዳእይ ግን መምህርና ኣብ ኣቑርደት ንሓደ ዓመትን ገለን ሰሪሐ። ድሕሪኡ ንሜዳ ከም ሰበይ 74 መወዳእታ ንሜዳ ከይደ፣ 75 ኢልና ንቆጽሮ፣ ስለምንታይ ወርሒ 11 74 እየ ከይደ። እቲ ግቡእ ትምህርቲ ናይ ሚሊተሪ ወሲደ፣ ከምኡውን ሞሪስ ኮድ ናይ ኮሚኒኬሽን ተማሂረ፣ ተመዲበ፣ ከባቢ ከረን፣ ባርካ፣ ጋሽ፣ ቅሮራ ነጻ ዝወጸትሉ እዋን እውን ኣብኡ ነይረ። ድሕሪኡ ግን ንሰሜን፣ ንደቡብ ደንከል እየ ከይደ። 4 ዓመት ኣብ ሰሜንን ደቡብ ደንከልን ገይረ። መውጋእቲ ኣጋጢምኒ ንሕክምና ሰጊረ ነይረ። ካብኡ ንደንከል ክምለስ ስለ ዘይክእል ንባርካ ከይደ። ኣብ ባርካ ክኣቱ ኣይከኣልኩን። ናብ ሱዳን ተሰዲደ፣ ብነፋሪት ንሱዳን ተሰዲደ ክኣቱ ስለ ዘይከኣልኩ። ኣብ ሱዳን 3 ዓመት፣ እንደገና ኣብ ስዑድያ 3 ዓመት፣ ቀጺለ ከኣ ምስ ስድራይን ኣሕዋተይን ምስ ጠራነፍኩ ንኤውሮጳ መጺአ። ኣብ ዓዲ እንግሊዝ 30 ዓመተይ እዚ ዝሓለፈ ወርሒ። ኣቦ ሰለስተ ደቂ እየ። ሰለስቲኦም ከኣ ወሊዶም ግራንድፋዘር እየ። ኣና እመስገን ዘየቕስን ናይ ዓድና ወረ እንተዘይኮይኑ፣ ኣነ ጸጋ ዝሃብ ብዕድመ፣ ብገንዘብ፣ ብስራሕ፣ ብቕሳነት፣ ብኹሉ ይመስገን ጎይትኦም እየ። ጽቡቕ። ዕላልና መጀመሪ ክኾነና ምእንታን፣ ኤርትራውያን ንልዕሊ ፍርቂ ዘመን ክስደዱ ጸኒሖም ኣለዉ። ሕጂ ኣብቲ እዋንኩም እዋን ኩነታት ስደት፣ ብፍላይ ከኣ እቲ ጠንቂ ስደት፣ እቲ መገዲ፣ እቲ ምስ ተሰደድካ እውን ብድሕሪኡ ዝመጽእ እቲ ናይ ምሕታት ዕቑባ ድዩ ካልእ ኩነታት ከመይ ይመስል ነይሩ? እስከ ሕጽር ኣቢልካ ዕልለና፣ ምኽንያቱ ናይዚ እዋንና እዚ ጥራሕ ኢና ንፈልጥ ብዙሕ ግዜ። ናይ ብሓቂ ዝተፈላለየ እዩ። ሓደ ባዕዲ ኤርትራዊ ዘይኮነስ ካልእ ወጻኢ ንሃገር ሒዝዋ ካብዚ ዘይግብኣና ሶማል ነጻ ክትወጽእ፣ ጅቡቲ ነጻ ክትወጽእ፣ ሱዳን ነጻነታ ክትእውጅ እንከላ ኤርትራ ካብአን ዘይፍለ ሂስቶሪካል ጉዕዞ እንከለዋ ነጻነታ ዝተኸልከለት እያ። ነዚ ኸኣ ህዝቢ ኤርትራ ብሰላም ፈቲኑ ብብረት ከኣ ምስ ጀመረ ካብቶም ኣብኡ ተሳተፍና። ግን ከኣ ኣነ ኢደይ ክህብ እንከለኹ ብዛ ዓዲ፣ ድሓር ክምለሶ እየ ከመይ ኢለ መጽየ፣ ኢደይ ክህብ እንከለኹ ብዛ ዓዲ ክልተ ዓበይቲ ውድባት ብሰላም ክፈትሕኦ ስለ ዘይከኣላ ቪክቲም ናይቲ ግርጭት እየ ኢለ ኢደይ ሂበ ብዛ ዓዲ። ኣብ ክንዲ ካብ ደርጊ ሃዲመ፣ ካብ ሃይለ ስላሰ ወይ ኢትዮጵያ ሃዲመ ወይ ዓድና ውግእ ስለ ዝኾነ ጥራይ ዘይኮነ፣ እቲ ቀንዲ ክሳብ ሕጂ ከዓ ዘሳቕየና ኢንተርናል ጉዳይና ብግርጭት ስለ ዝተደምደመ ሪኮንሲሊየሽን የብሉ፣ ምዕራቕ የብሉ። እዚ ኣጋጢምና ኢና ብዙሓት ንስደት መፂና። ቀቅድመይ ዝተሰዱ እወ ዓዲ ሰላም ስኢኑ ባዕዲ ሒዝዎ፣ ገሊኦም መብዛሕትኦም ከዓ ምናዳ ናብዚ ዓዲ እንግሊዝ ዝመፁ መብዛሕትኦም ንትምህርቲ ደሓን ዝኾነ ዕድል ዝነበሮም እሞ ዓቕሚ ዘለዎም ንትምህርቲ ዝመፁ እዮም ቅድሜና ብዝመፁ። ምሳይ ዝመፁ ወይ ደድሕረይ ዝመፁ ከዓ ኩዌት እንተ ደኣ ነይሮም ውግእ ኮይኑ ካልኣይ ስደት፣ ካብ ሱዳን ዝመፁ ካልኣይ ስደት። ኣዕሪፍካ ነፍስኻ ወጊንካ ናበይ ትኸይድ ከም ዘለኻ ፈሊጥካ። ካብ ስዑድያ ዝመፃእና ገሌና ከምኡ፣ ገሌና ስወረ ቪዛ ኣውቂዕና ንዙረት ኢልና ኢና መፂእና። ሕጂ እቲ ኣመፃፅኣና ሓደ ብመደብ እዩ። ዋላ እኳ ኣብ ዘይንፈልጦ ገሌና ንነጥብ ተኾንና ኩልና ሓደ ኣይኮንናን። እንደገና ብነፋሪት እዩ፣ ብእግሪ ብባሕሪ ዝብልዎ ኣይንፈልጦን ኢና። ከምኡ ሓደ ክልተ ኣየጓነፈን ማለት ኣይኮነን፣ ግን ከዓ እቲ ሓፈሻዊ ምስዚ ሕጂ ፈፂሙ ዘይወዳደር ምዃኑ እየ ዝፈልጥ። ኣብዚ ምስ ኣተና እውን እቲ ቀዳማይ ወለዶ እንተወሓደ ኣሰር ናይ ትምህርቲ ዝነበሮ እዩ። እቲ ዳሕራይ ስዒቡ ዝመፀ ከዓ ቁሩብ መንፀፍቶም ዝፀንሑ ዝሕግዝዎ፣ ውሑዳት ኣብ ዝነበርናሉ እዋን ከዓ እቲ ሶሻል ዝኣስረካ ንሓደ ኤርትራዊ እንተሪኢኻዮስ ተሓጒስካ መን ኢኻ ካበይ ኢኻ እትብለሉ ግዜ እውን ነይሩ። ዋላ ኣብዚ እውን ትእክብ ኣቢልና እንድሕሪ ሓንቲ መርዓ ውዒልናስ ማሚቕና ንገዛና ንምለስ። ሕጂ እዚ እውን ዳርጋ የለን፣ ምስ በዛሕና እናተረፈ ይኸይድ ኣሎ። ስለዚ እቲ ፍልልያት ኣድዮ ትቑፀሮ፣ ግን ኣነ ከስምረሉ ዝደሊ ሓደ ብዕድመ ማይና ዝሰተና፣ ምስ ስድራና ዝዓበና፣ ዋላ እኳ ሕሰም ኩሉ ሳዕ ሕሰም እዩ መልክዑ ጎድል ገለ እንተልካ፣ ንስደት ክንመፅእ እንከለና ከምዚ ሕጂ ከምዘይኮነ ንኸስምረሉ እየ ደልየ። ሕራይ ልክዕ ተፈቒድለይ ስለ ዝኾነ ጎይቶም እናበልኩ ክቕፅል እየ። ሓንቲ ኣብዚ ዘለዓልካያ እንታይ ኣላ፣ እዚ ናይ ብስዑዲ ስደት እውን ነይሩ ናብቲ እዋን እቲ። ሕጂ እቲ ዞባዊ ምክፍፋል ናይ ስደት ተርኢናዮ፣ ኣብቲ እዋን እቲ ብብዝሒ ንማእከላይ ምብራቕ ገፁ ይኸይድ ነይሩ፣ ናብ በዓል ስዑዲ ከባቢታት፣ ናብ በዓል ኩዌት እውን ጠቒስካለይ ፀኒሕካ። ደሓር እውን ናብ ኤሮጳ ዝመፀ ኣሎ፣ ንዓዲ እንግሊዝ መፂኻ ኣለኻ። እስከ ሕፅር ኣቢልና እዚኣ እውን ትንክፍ ክነብላ፣ ምክንያቱ ብዙሕ ሰብ ኣየስተውለላን እዩ። እቲ ተመክሮ እንታይ ይመስል ነይሩ? እቲ ናይ ማእከላይ ምብራቕን እቲ ናይ ኤሮጳን። እቲ ናብ ማእከላይ ምብራቕ ስደት ዝነበረስ ከመይ እዩ ነይሩ ህይወቱ? እንታይ እዩ ዝሰርሕ ነይሩ? እንታይ ይገብር ነይሩ? ብኸመይ ይገዝእዎ ነይሮም ወይ ብኸመይ ይሕዝዎ ነይሮም? ኣጋጣሚ ገለ ሰባት ደኣ ብዙሕ ኣየመስግንዎን እዮም ወይ እውን ኣይንእድዎን እዮም እምበር፣ እቲ ከባቢና ዝነበረ ኣህዛብ ኣብ ልዕሌና ምድንጋፅ ነይርዎ። ሓፈሻዊ ክፉኣት ውልቀ ሰባት ኤቭሪዌር ኣይነበሩን ማለት ኣይኮነን፣ ግን ከዓ ብሓፈሽኡ ናይ ምድንጋፅ፣ ንኣብነት ሓደ ወዲ ፊሊፒን ዝኽፈሎ ወይ ሓደ ካብ ፋር ኢስት ዝመፁ ሰራሕተኛታት ዝኽፈልዎን ሓደ ኤርትራዊ ዝኽፈሎን በበይኑ እዩ። ሕጂ ካብ ምድንጋፅ ጥራይ ዘይኮነ፣ ሜይቢ እቲ ኳሊቲ፣ እቲ ድፍረት፣ እቲ ቋንቋ፣ እቲ ገለ ይሕግዘና ነይሩ ኸውን እዩ። ግን ከዓ ምናዳ እዞም ካብ ከበሳ ዝመፃእና ኣሰር ናይ ዓረብኛ ሃልዩና ማለት ኣይኮነን፣ ግን ቀልጢፍና ኮፕ ንገብሮ። እወ፣ ምስ ኣየናይ ተወዳድሮ ከዓ ኣገዳሲ እዩ። ምስ ዓድኻ ዝወዳደር የለን። ካብቲ ከባብን ምስ ኤውሮጳን ግን ኣብኡ መሰል ዝብልዎ ዋላ እቲ ህዝቢ ንባዕሉ እውን ስለ ዘይብሉ፣ እቲ ቀጻሊ ዋሕስ ዝኾነ ህይወት ናብራ ገለ የብልካን። ሓንሳእ ክፈል እብሉኻ ነታ መንበሪት ወረቐትካ፣ ልዕሊ ዓቕምኻ ኮነካ። እዚ ከዓ መመልሹ እናኸፍአ ሎሚ ዘለዎ ምስቲ ቅድም ዝነበርናዮ ክትሪኦ እንከለኻ፣ ንሕና ደሓን ኢና ሓሊፍናዮ። ከምዚ ስካላ ከዓ እዩ ንገሌና። ሓደ ስካላ ካብ ሱዳን ንስዑድያ። ድሓር ገንዘብ ጌርና ነብስናን ስድራናን ኣሊና ከዓ መሊስና ካልእ እስካላ ብመደብ ብፕላን ብገለ ኢና ንኸዶ። ዋላ እዚ ውግእ ኣብ ዒራቅን ኩዌትን መፂኡ ሃንደበት ዝወፀ ህዝቢ ዋላ እሱ ክንድቲ ካብ ዓድና ዝወፅእ ዘሎ ሕጂ ክንድቲ ኣብ ሱዳን ዘሕልፎ ዘሎ ህዝቢ ገለ ኣይኮነን እቲ ፀገም። ስለምንታይ እንተወሓደ ገለ ቅርሽታት ንስኻ እንተዘይብልካ ዋላ ሓውኻ ኣለዎ ወይ ዓርክኻ ኣለዎ። እዚታት ኣመዛዚንካ ስደት ስደት ምዃኑ ይተርፎን እዩ። ግን ብምውድዳር ምስጉን እዩ። ነዚ ክብል እንከለኹ ግን ገለ ምረት ዘሕለፉ ኣብ ክፉኣት ስድራ ቤት ዝወደቓ ደቂ ኣንስትዮ፣ ገለ ሰምሳሪ እዞም ሸቀጥቲ ገንዘቦም ክብሉ ናብ ሕማቅ ዘውደቕዎም ገለ ኣይነበሩን ማለት ኣይኮነን። ግን ምስ ሎሚ ከተወዳድሮ ከለኻ ሰማይን ምድርን። ሕራይ፣ ሓደ ካብቲ ኣብዚ እዋን እዚ ዘሎ ምስ ስደት ዝተሓሓዝ ጉዳይ መርዓ፣ ምርካብ መፃምዲ፣ ኣበርክቶ ሰብኣይ ሰበይቲ ናብ ሓዳር፣ እዚ ዝብሉ ብዙሕ ኣካታዒ እንዳኾነ ዝመፅእ ዘሎ እዩ። ኣብቲ እዋንኩም እስከ ከመይ ነይሩ? ንኣብነት እስኻ ካብ ኤርትራ ወፂኻ ኢኻ ሓዳር ጌርካ፣ ከመይ እዩ እቲ ምርካብ መፃምዲ ከመይ እዩ ዝመስል ነይሩ? እቲ ተኣላልያ ሓዳር ከመይ ይመስል ነይሩ? እስከ ዕለና። ሰፊሕ ኤርያ እንድዩ፣ ዝተፈላለየ እዋናት ከዓ ሓሊፉ እዩ። ኣብዚ 30ን ገለን ዓመት፣ 40 ዓመት ኣብ ደገ ዝነበርክዎ በቢ እዋኑ ዝቀያየር ነገር ስለ ዝኾነ ፊክስድ መግለፂ ክትቦ ከቢድ እዩ። ግን ከዓ ካብኣ ናብኣ ኣብ ሱዳን ኣብ ዝነበርናሉ እዋን ንስደት ሓንሳእ ምስ ወፃእና እቲ ከም ሕብረተሰብ ብባህሊ ድዩ ብሃይማኖት ድዩ ወይ እውን ከይብለኒ ድዩ ዝጠምረካ ነገር ፋሕ እዩ ዝብል። ሱዳን ምስ ኣተና ክትሕግዛ ዘይትኽእል፣ ሳንቲም ከተውፅኣላ ዘይትኽእል፣ ገዛ ክራይ ክትከፍለላ ዘይትኽእል ሓብትኻ ምስ ሱዳናውያን ክትከይድ እንተሪኢኻያ ጎረሮኻ ሕነቕ። እዚ እቲ ባህላዊ ነገር ከዓ ተሰኪምናዮ ስለ ንመፅእ በቲ ሓደ ወገን ሓላፍነት ዝስምዓና ንሓርቕ ንቐንእ፣ በቲ ሓደ ወገን ግን ከዓ እቲ ኦልተርናቲቭ ዳ እንታይ እዩ? ስራሕ እዩ። She has to live ገለ ትብል ማለት እዩ። ግን ከዓ ንኽንላለ ብሓደ ንኽንራኸብ ከቢድ ኣይነበረን። ምናልባት ኣብ ዓድና ስድራ እንታይ ይብሉኒ፣ ገለ እንታይ ይብሉኒ፣ ብዙሕ ምትእስሳር ኣለዎ። እዞም ኣብዚ ዕብይ ዝበለ ከተማ ከም በዓል ኣስመራ ገለ መለ ምናልባት ቅልል ይብል ይኸውን እምበር ኣብቲ ንኣሽቱ ዓድታት ከተማታት እሞ ከዓ ዊል ናይ ስድራ ኢኻ ኣብ ግምት ከተእቱ ዘለካ። እዚ ነገር እዚ ነፃ ኢና ኮይና። ግን እቲ ግብረ ገብነት ዲኻ ትብሎ ወይ እቲ ተውርዶ ተደይቦ ነገራት ከም ናትካ ማቹሪቲ፣ ደረጃ ምዕባለ፣ ደረጃ ዕድላት ዝነበረካ ገለ ክፈላለ ይኽእል። ካብኡ ተረፈ ኩሉ ከም ህዝቢ ኩሉ ኣሎ ማለት እዩ። ምስ ተራኸብና እቲ ምሕላው ናይ ናብራ ወይ እውን ፍቕሪ ብክልቲኡ ሳይድት ክሰርሕ ዝግብኦ ኣብ ገለ እዋናት እቲ ተሰኪምናያ ዝመፃና ናይ ዓድና ባህሊ ናይ ደቂ ተባዕትዮ ሞር ኮንትሮል ክንገብር ንደሊ። ኣብቲ ኮንትሮል ባላንስ ኣብ ዝሰኣነሉ ምቕፃል ፀገም ይኸውን። ካልእ ሓደጋታት ንኦም ጥራይ ዘይኮነ ዋላ ንቆልዑ የጓንፍ እዩ። ግን ከዓ ካብ እዋን ናብ እዋን ምስቲ ዕድመ እንተሪኢኻዮ ሽዕኡ ዝነበረ ዝምድና ቀፃልነቱ ይበዝሕ ምስዚ ሕጂ ንሪኦ ዘለና ከተወዳድሮ እንከለኻ። እሱ ከዓ ሓደ ኩልና ዋላ ከም ኤርትራውያን ብትሮማ ብቃንዛ ብሕማቕ ሓሊፍና ዋላ እንተኾንና እቲ ሓደ ካብቲ ሓደ ካብ መድረኽ ናብ መድረኽ እናገደደ ዝኸደሉ ወይ እውን ገሊኡ ብንእሽትኡ ይህሰ፣ ገሊኡ ከዓ ክንዲ ሰብ ምስ ኣኸለ ክፃወሮ ዝኽእል ዕድላት የጓንፎ ወይ ንርኢ። ስለዚ ብከምዚ ገይረ ክገልፆ ዝኽእል እቲ ዝምድና ሓላፍነት ምስካምን ገለን ግን ሬላቲቭሊ ስፒኪንግ ብምውድዳር ብተዛምዶ ኣብቲ እዋንና ዝሓይሽ ኮይኑ ይስምዓና። ብዛዕባ እዚ ናይዞም እዋን ዘለዉ ሓበሬታ ኣለካ ዶ? ከመይ ይመስል እስከ? ዘራኽብ ኣለዎ ድዩ? ዝፈላሊ ኣለዎ እዩ? እዚ ሕጂ ዘሎ ወለዶ ወይ ሕጂ ዝመፅእ ዘሎ ሕጂ ዘሎ ስደተኛ ወለዶ ምስ ናትኩም እዋን። ንኩሉ ኣብ ሓደ ዘንቢል ከተእትዎ ፀገም እዩ። መዓት ብሪልያንት ካባና ንላዕሊ ዝኽእሉ ንናብርኦም ድዩ ዓቕሞም ድዩ ንትምህርቲ ኢንቨስት ዝገብሩ ድዩ ካባኻትኩም ርኢኻ ጀሚርካ ትርኢ ኢኻ። ግን ከዓ እቲ ሓፈሻዊ ኣይ ቲንክ እቲ ቃንዛ፣ እቲ ሕሰም፣ እቲ ምረት፣ እቲ ትሮማ ነዚ ብባሕሪ ስለ ዝመፀ ጥራይ ዘይኮነስ ብሰሃራ ስለ ዝሓለፈ ጥራይ ዘይኮነስ ብቆልዑ እንከሎ ምእላይ ናይ ስድርኡ ዝበኸሮ ስለ ዝኾነ ወዲ ሻብዓይ 11 ክፍሊ ምስ በፅሐ ካብ ስድርኡ ተመንጢሉ ምስ ከደ ኣብ ውትድራዊ ዲስፕሊን ከዓ ክዓቢ እንከሎ ድሕሪኡ ዘለዎ ናይ ምውሳን ዕድሉ ተኸልኪሉ መንግስቲ ዝውስነሉ ፀኒሑ ካብኡ ክወፅእ እንከሎ ካብዚ መፈንጠራ ወፂአ ኢልካ ክትሓስብ እንከለኻ ቅድሜኻ ዝፀንሓካ ከዓ እናገደደ ክኸይድ እንከሎ ኣይ ቲንክ እዚ ከማን እዝግሄር ሂቡና እንድዒ ከም ገለ ሰርቫይቭ ይገብሩ ኣለዉ እምበር ቀሊል ነገር ስለ ዘይተጓነፎም ኣብ ነንሓድሕዶም ዘለዎም ዝምድና ብፀወታ ይኹን the same gender ከቢድ ምዃኑ ይፃገሙ ምዃኑ ብዙሓት ካብኦም ንርኢ ኢና። ስለዚ እንተ ደኣ ምዚ ክገርመካ ሓንሳ ካብ ዘደናግረኒ ነገር ሓደ ሱዳናዊ፣ ሓደ ሊብያዊ፣ ሓደ እንግሊዛዊ ንሓደ ኤርትራዊ ጀፍ የብሎ እሞ ተቐቢልዋ ኸይድ። ኤርትራዊ ይትረፍ ዶ ጀፍ ኣቢልዎ ተንኪፉ ተዛሪብዎ ጥራይ ምፅዋር ስኢኑ ክቃተል ትርእዮ። ኦፍ ኮርስ ኮምፎርተብሊ እቲ ሴፍ ዞን ከም ዘሎ ተረዲእዎ እዩ። ኤርትራዊ ንኤርትራዊ ከምኡ ሕሰም ዝገብር ይርዳኣኒ። ኣናላይዝ ክትገብሮ ትፍትን። ምስናይ እዚ ኩሉ ግን እቲ ተፃዋርነት እናጎደለ ከም ዝኸደ እቲ ዝምድና ከዓ ምስኡ ተተሓሒዙ ከቢድ ከም ዝኾኖም ይረኣየካ እዩ። ግን ከዓ ኩሎም ኣይኮኑን። እቲ ሓፈሻዊ ግን እዚ ድሓር ሓንሳ ሓንሳ እንድሕሪ ምረት ርኢኻ ንሱ ዝያዳ ረኣየካ ካብቲ ፅቡቕ ሳይቱ ጉድለት ስለ ዝረኣየካ ዘሎ። ወሕጅስ እቲ ዝሓለፍዎ ብዙሕ በሰላታት ሲ ሃሲዎም ኢና ንብል ዘለና። ብልክዕ ሃሲዎም እዩ እሱ። ጎይትኦም ስድራ ቤቱ ናብ ዓዲ እንግሊዝ መፅዩ። ከመይ ረኺብካዮ ናብራ ዓዲ እንግሊዝ? ከመይ እቲ ባህሊ ሒዝካዮ ዝመፃኻ? እዚ ናብዚ ዝፀንሓካ ባህሊ፣ ቆልዓ ምዕባይ፣ እቲ ሓላፍነት ከመይ ተዋፂእኩም? እታ ስድራ ቤት ብሙሉኣ ሕጂ እስከ። ኣነ ኣጋጣሚ እቲ ንስደት ክትከይድ እንከለኻ ኩልኻ ብሓንሳእ ቆልዓኻ ሰበይትኻ ብሓንሳእ ክትከይድ ከቢድ ስለ ዝነበረ ንስድራይ ኣፋንየ ድሓር እየ ኣነ ፈለው ገይረ። ፈለው ክገብር እንከለኹ ከዓ ኣብ መንጎ ቅድሚ ደቀይ ኣብ ሰይፊ እትዮም ኮይኑ ተሰሚዕኒ እምበር ድሓር መፅኦም ምስ ርአኽዎ ሲ it's different። ኣብ ኔው ከለኹ ግን they are safe at least ነታ ካልእ ዘላ ተሪፋ ዘላ ስድራ ኣብ ሱዳን ንኣኣ ክሕግዝ ኢለ ገለ እዋናት ወሲደ 2 ዓመትን ፈረቓን 3 ዓመት ቀሪቡ ምስ ስድራይ ተፈላለየ። ድሓር ግን ጆይን ገይርዮም ብተግባር ክትሪኦም ከለኻስ ኣብ ንፁፍ ዓራት እየ መፂአ። So much difficult ክትቆፅሮ ዘይትኽእል ብዘይ በኣይ ኣሕሊፎሞ ደቀይን ሰበይተይን። ክንድተን ኣነ ዝነበራኒ እንግሊሽ ከማን የብሎምን ቋንቋ። ነዚ ንሶም ዘሕለፍዎ ኣነ ሳይት ገዲፈ ምስ ተራኸብና ሓደ ኢስታብሊሽን ሓድሽ ዝምድና ክንስርት ነይሩና። ስለምንታይ ኣብ ስዑድያ ከለኹ ብሱዳን ነይሮም ከይደ ምስ ኣፋነኽዎም እንደገና ተመሊሰ። ስለዚ ነዊሕ ዓመታት ኣብ መንጎ ኣብ ዓዲ እንግሊዝ ዝተወልደት ጓለይን ኣብ መንጎ እቲ ላስት ኣብ ሱዳን ዝተወልደ ደቀይን 8 ዓመት ፍልልይ ነይሩ። ድሕሪ 8 ዓመት ሓንቲ ጓል ኣብዚ ዓዲ ወሊደ ማለት እዩ። ሰለስተ ኮይኖም። ሕጂ እቲ ዝምድና ኢስታብሊሽ ክትገብሮ እሞ ከዓ ምስዚ ሓድሽ ኩነታት ቀሊል ከም ዘይኮነ ዝተብሂለ። ካልኣይ መምሃርን ኣይግበሩኻ መምሃርን ኣይኽላእካ ዝበሃል ኣሎ። ገለ ስድራ ቤት ነቲ ናይ ዓድና ባህሊ ባይዘወይ ሕፅር ኣቢለ ኣብ ሓደ ኢንቫይሮንመንት ምስ መፃእና ቆልዑን ደቂ ኣንስትዮን ደቂ ተባዕትዮን ነቲ ከባቢና ቀልጢፍና ክንመስል ንሰብኡት ዝነውሐ እዩ ዝወስደልና። እንተኸድናዮ ከማን መጀመርያ ነቲ ከባቢ ቀልጢፎም ኣሲሚሌት ዝገብሩ ቆልዑ እዮም። ድሕሪኡ ደቂ ኣንስትዮ እየን። ስለምንታይ እቲ ኣንቴና ናተን የማን ፀጋም ሰንሲቲቭሊ ኣሰስ እናገበረ እዩ ዝኸይድ። ደቂ ተባዕትዮ ሓንሳእ ማቾ ብርቱዓት መሲሉና ሓያላት መሲሉና ገለ፣ እዚ ከዓ ናብቲ ስድራ ቤት ሪፍሌክት ዝገብር ኮንትሮል ውፃእ እቶ ኮፈል ውፃእ ጥራይ ዘይኮነ እቲ ገንዘብ ገለመለ ንሕና ኮንትሮል ገለመለ ንገብር። እዚ ምስዚ ከባቢ ናይዚ ኤውሮጳ ናይ ብሓቂ ፋሚሊ ኣብ ሓደጋ ዘእቱ ብሄር ጠባይ ብሄቭ ወይ ጠባይ ኮይኑ ረኺበዮ። ኣነ ሓደ ዕድለኛ እየ፣ ብዘይ በኣኣ እዚ ዝበፃሕክዋ ኣይምበፃሕኩን። ኣሚናሃኒ። ካልኣይ ዝከኣለኒ ገይረ ካብኣ ንላዕሊ ስታ ገዛ ኣይትብፅሓኒ እያ። እታ ገንዘብሲ ካብኣ ንላዕሊ ንዓይ ዝያዳ ይብላን። ብኣፍልጦኣ ኩሉ እንድሕሪ ገዝእ ኣልየ ብሽም ክልቴና፣ እንድሕሪ ይልእኽ ኣልየ ክልቴና ብንፈልጦ። ማኒ ማኔጅመንት ሓደ ካብቲ ከይሲ ፀገም ኣብ ዝምድናታት ዘምፅእ ገንዘብ እዩ። ናይ ገንዘብ ጉዳይ እንድሕሪ ፈቲሕካዮ እቲኡ ድሕሪኡ ከዓ እቲ ናይ ኮሚኒኬሽን ዓቕሚ እዩ። ሕጂ ናይ ኮሚኒኬሽን ብዕድመ ዝተፈላለኻ ትኸውን ወይ ብደረጃ ትምህርቲ ዝተፈላለኻ ትኸውን። እቲ ኣነ መፅሓፍ ቅዱስ ክመሃር ከለኹ ቀደም እቲ ክንድቲ ዝበርሃሉ እዩ ሰብ ዝሕተት። እቲ ይኽእል እየ ይፈልጥ እየ ዝብል ዝያዳ ሓላፍነት ክስከም ዘለዎ ዝብል እምንቶ እዩ ዘለኒ። ስለዚ እንድሕሪ ንዓይ ዝያዳ ረኣየኒ ኣልዩ፣ ብፀይተይ እንድሕሪ ዘይረኣየ ኣልዩ፣ ንዓኣ ክትርእዮ እንድሕሪ ዘየገይረ ኣነ ፈይል ገብር ኣለኹ። ሕጂ ናታ ድኽመት ኣይኮነን፣ ናተይ እዩ። ንሳ እውን ቫይስ ቨርሳ፣ ኣነ ዘይክእሎ ንሳ ትኽእሎ ነገር እንድሕሪ ትዓብስ ኣልያ ንዓይ ግዜ ወስደለ ይኸውን፣ ግን ሓላፍነት ተሰኪማ ተፀሚማ ንዓይ እውን ትዕድልቲ ትህበኒ። ብኸምዚ ሓደ ካብቶም ክሳብ ሕጂ ሳክሰስፉል ን40 ገለን ዓመት ዝኸዱ እየ፣ ይመስገን ከዓ። ደቅኹም ብኸመይ ኣዕቢኹሞም? ሕጂ ኣብ ምንታይ ደረጃ ኣለዉ? ደቅና እቲ ኤርትራዊ ባህሊ ሒዞሞ ዶ? እቲ ኤውሮጳዊ ባህሊ ኣወሃሂዶሞ ዶ? ተማሂሮም ዶ? ሕጂ ኣብዚ እቲ መዐቀኒ ብዙሕ እንድዩ። ኣጋጣሚ ሓንሳ ሓንሳ እንድሕር ደቅኻ ፈይል ገይሮም፣ እንድሕር ክእለት ኣለካ ናትካ ፈይለር እዩ፣ ንስኻ ኢኻ ጉዲልካ። እንድሕር ክእለት ዘይብልካ ናቶም ሕመቕ እዩ፣ ንሶም ጓሓፋት እዮም። ሕጂ ስድራ ቤታት ክትሪአን ከለኻ ገለ ቆልዑ እንድሕሪ ኣብ ዘይተፀበይዎ ኣትዮም ናይቶም ቆልዑ ጉድለት እዩ ገይሮም ስለ ዝወስድዎ ክሳብ ዲስኦን ዝገብርዎም ስድራ ቤታት ገለ እውን ርኢና። ኣይ ቲንክ ኣብዚ ሓደ ዕድለኛታት ኢና። ደቅና ካብ ኢድና ኣይወፁን። ስለምንታይ ነዚ ክብል ዘገድደን ዘሎ እንታይ እዩ? እቲ ግዜ ኩልና ንስራሕ ስለ ንወፍር እቲ ንኦም እንቦ ግዜ ውሑድ ከም ዝነበረ ሎሚ ይረኣየኒ እዩ። ሽዑ ግን እቲ ዲማንድ ናይ ገንዘብ ገዛእ ርእስኻ ክትክእል ከቢድ ስለ ዝኾነ ብዙሕ ሰዓታት ኢና ኣብ ስራሕ እንሕልፎ። እቲ ንኦም እንህቦ ግዜ ውሑድ ከም ዝነበረ ኢን ሃይንሳይት ሕጂ ይረኣየኒ እዩ። ግን ከዓ እዚ ክኢሎም ተኸኣኢልና ቤት ትምህርቲ ናይ ትግርኛ ኣውፊርናዮም። ሕጂ ክፅሕፉ ይክእሉን እዮም፣ ግን ከዓ እቲ ኣሰር ኣሎ። ግን ኣነ ዕድል ዝገበርክዎ ዕድል ናይ ስድራ ቤት ከም ስድራ ቤት ከዓ ኣዲኦም ብጣዕሚ ንፍዕቲ እያ። ብዘይካ ብትግርኛ ብእንግሊሽ ኣይትዛረቦምን ነይራ። ሕጂ ብትግርኛ ፀገም የብሎምን ኮሚኒኬት ይገብሩ። ክንድቲ ዓዲ ከይደ ስለ ዘይፈልጥ ክንድቲ ንዓዲ ክንከዶ ዝግብኣና ስለ ዘይከድና እቲ ፀገም ርኡይ እዩ። እሱ ዳሕራይ ክንትንክፎ ኢና ዕድል ተሊና። እንተዘይኮይኑ ሓንሳእ ክልተ ሳዕ በፂሖም እዮም። ግን ከዓ ኣብዚ ሳላ ብርክቲ ኣደ እቲ ባህሊ ኣለዎም። ክሓስቡ ከለዉ ግን ብእንግሊሽ እዮም ዝሓስቡ ወይ እንግሊሽ ካልቸር እዮም ዝሓስቡ። ኣብዚ ነውርድ ነደይብ ኣታታ ሕማቕ ኣታታ ንፉዕ ኣታ እዚ ከምዚ ኣታ ከምዚ እናልና ክሳብ ሕጂ ተኸኣኢልና ምኻድና እንተዘይኮይኑ ኩሉ ሳዕ ዝጎደለ ነገር ይረኣየና እዩ። ግን ከዓ ገዛእ ርእሶም ክኢሎም ሓደ ሰለስቲኦም ዩኒቨርሲቲ ወዲኦም፣ ሰለስተ እዮም ከዓ ደቀይ። ካልኣይ ሓዳር ገይሮም ሲ ደቆም ከዓ ይኣልዩ ኣለዉ። ከም ግራንድ ከም ኣባሓጎ ምሳይ ውዒሉ ቆልዓ ኦፍኮርስ ኣብ ዝተፈላለዩ እዋናት ንሕና ክንሕዞም ኣለና። ንሶም ስራሕ ክወፍሩ እንከለዉ እዚ ምክእኣልን ምፅውዋርን ሃልዩ ምሳና ውዕሉ ምሸት ክወስድዎም ከለዉ ኢልና ነብስና ምግፍ ኣቢልና ንድቅስ። እቲ ጉድ እቲ ፅቡቁ ግራንድፓ ወይ ግራንድማ ተልዕሎ ትውዕል ተፃውቶ ድሓር ዝወስደልካ ኣለካ። ስለዚ እዚ ኩሉ ዕድል ረኺበ ድሕሪ እቲ ዝሓለፍክዎ እዚ ኩሉ እዚ ዕድል ረኺበ ክሪኦም ከለኹ ምስናይ ክብደቱን ትረቱን ዘጓነፈ ዝጉዕዞ ገለን ኣብዚ ደረጃ እዚ ምብፃሐይ ብዓወት ስለ ዝርእዮ እቲ ክብደት ኣይነበረን ማለት ኣይኮነን። እቲ ንሶም ንባዕሎም እውን ቀሊል ኣይነበረን። ንዓና ክሕጉሱና ደልዩ እቲ ካልእ ዓለም ከዓ ካልእ ዝውጥጦም ይበዝሕ። ስለዚ ንሳቶም ዝፃገምዎ ዝነበሩ ፍቅሪ ኣልይዎ እንተዘይኮይኑ ብሓደ ክንነብር ምተፃገምና። ሓራይ ገይትኦም፣ ኣብዚ ሕጂ ደጋጊምካ ሓደ ነገር ትነግረኒ ዘለኻ፣ ኣዲኦም ብርክቲ ስለ ዝኾነት፣ ኣዲኦም እዚ ስለ ዝገበረት፣ እዚ ስለ ዝገበረት ኢኻ ትብለኒ ዘለኻ። ሕጂ እንታይ ይመፀኒ ኣሎ? ተራ ኣዴታት እንታይ እዩ? ወይ ተራ ኣዴታት ናብ ቆለውዕ፣ ብሕልፊ ናብዚ ናብ ስደት ዘለዉ ቆለውዕ እንታይ እዩ? እቲ ኣቦ ኸ እንታይ እዩ ከበርክት ዘለዎ ናብኡ? ናይ ክልቲኣቶም ምትሕግጋዝ ወሳኒ እንድዩ። ግን ብፍሉይ እዚ ከምዚ ክገብር ኣለዎ፣ እዚ ከምዚ ክገብር ኣለዎ፣ ወይ ከዓ ክልቲኣቶም ብሓባር እዚ ተገይሮም እዮም ፅቡቕ እዩ ትብሎ ከም ተመክሮ እንታይ ኣሎ? ምክንያቱ ሓደ ካብቲ ኣሰካፊ ዘሎ ሎሚ ቀለውዕ ኣብ ሓደጋ ይመፅእ ኣለዉ ዝብል ብዙሕ ሰብ ዝዛረበሉ ዘሎ እዩ። ኣብ ገለገለ እውን ልክዕ ከምቲ ናይ ዓድና ብኢዶም ዝኣትውዎም ኣለዉ ነቶም ቀለውዕ፣ ሽዕኡ ሶሻል ኬር ወስድዎም፣ ገዲፎሞም ይኸዱ ድብል ዘረባታት ብዙሕ ኢኻ ትሰምዕ። ብዙሕ ከዓ ሓቅነት ዘለዎ ዘረባታት እዩ እዚ። እንታይ እዮም ክገብሩ ዘለዎም? ክፃፍዑ ድዮም ዘለዎም? ከምቲ ናይ ዓድና ዲስፕሊን ከትሕዝዎም፣ ክዘራረቡ ድዮም ዘለዎም? ኣብዚ ናይ ኬር ሰርቪስ ወይ ናይ ሶሻል ወርክ ዓይነት ስራሕ ስለ ዝሰራሕኩ እቲ ዘጓንፍ ፀገማት ብዙሕ እየ ዝፈልጥ። ግን ከዓ ካብ ጉይ መዓል ክሳድ ምሓዝ እታ መሰረት ስምምዕን ፍቕርን ናይ ኣደን ናይ ኣቦን ዓብዪ ግደ እዩ ዘለዎ። ዋላ ከም ሰብ ትፈላለ ኢኻ፣ ትጋራጮ ኢኻ፣ ኣብ ቅድሚ እቶም ቆልዑ እንተኾይኑ ግን ንኦም እትምህሮ ቫዮለንስ፣ ንኦም እትምህሮ ግርጭት ካብቲ ኩሉ ፅቡቕ ዘብላዕካዮምን ዘስተኻዮምን ነዚአን እዮም ኣብ ሓንጎሎም ዝሕዙ ኮይኑ ይስምዓኒ። ስለዚ ወለዲ ክልቲኦም ኣብ ነንሓድሕዶም ዝገብርዎ ዝምድና ድዩ ወይስ እቲ ሓደን ሓላይ እቲ ሓደን ዘይሓላይ ኮይኖም እንድሕሪ ቆልዑ ክእለት ኣለዎም በላሕቲ እዮም ዲቫይድ እንድሕሪ ገይሮሞም እታ ገዛ እያ ትበላሾ። ስለዚ ንቆልዑ ትህቦ መልሲ ሓደ ዩናይትድ ዋላ እንተዘይተሰማሚዕካሉ ድሓር ኬድካ በይንኻ ትረዳድኣሉ ብሓደ ምውሳን። እቲ መሰጅ ንረብሐኦም ምዃኑ ምርዳእ። ካልእ ኣብ ርእሲ እቲ ባህላዊ እቲ ብዛዕባ ስራሕ ድዩ ገንዘብ ዘጨንቐና፣ ንሱ ኦልሬዲ ሓንጎልና ዕርፍቲ እናድለዮ ንገዛ ንመፅእ። ኣብ ገዛ ከዓ ቆልዓ ደርገፍ ክብል እንድሕሪ ሓንቲ ኩባያ ሰይሩ ወይ ሸሓኒ ኣብ ቀረባ ኢና ንፀንሕ። እዚኣ ኮንትሮል ናይ ነፍስኻ ኮንትሮል ነቲ ውላድ ዓብዪ ዕድላት እዩ ዝኸፍተሉ። እንድሕር ኮንትሮል ንስኻ ስኢንካ ንነፍስኻ መሊሹ ክገርመካ፣ ኣነ ቆልዓ እንከለኹ ሓንቲ ፋሚሊ ንውላዳ ከተዕሪ ከተፀብቕ ኢላ ተሃርሞም እሞ እቶም ቆልዑ መሊሾም እዮም ሸይጣን ዝቕየሩ። ካብ ምህራም ሓሊፉ እንታይ ክገብር እዩ ዝብሉ ቆልዑ ይዝከረኒ። ሕጂ ምህራም መፍትሒ ኣይኮነን። እወ ኣካትዕ ነገር ክኸውን እዩ። ንሓደ ቆልዓ ኢዱ ጠፍ ከተብሎ ሓዊ ከይነድድ ክትገብሮ ኣካትዕ ክኸውን ይኽእል እዩ። ግን ከዓ ምህራም ኢና ንዛረብ ዘለና። ምህራም ካብ ዝጠቕሞ ዝጎድኦ እዩ ዝበዝሕ። ኣነ እናተደሰቕኩ፣ ኣቦይ ብጣዕሚ ውዑይን ሓያልን እዩ ነይሩ። እናተደሰቕኩ ዝሓለፍኮ ግዜ ነይሩ እዩ። በቲ እዋንትን ኣብቲ እዋንትን እታ ዝረኣዮ ንሳ ስለ ዝነበረት ድብል ነቦይ ሕድገታት እየ ዝገብረሉ እምበር ዝፈልጥ ነይሩ እንተዝኸውን ከምኡ ክገብር ኣይነበሮን። ሕጂ ኣነ ከዓ ልክዕ ከም ናይ ኣቦይ ክኸውን እዚ ኩሉ ዕድላት ተኸፊቱ ቅድመይ እንከሎ፣ ስለዚ ከባቢየይ ከምቲ ኣንተወይ ዝበልኮ ከምዚ ደቂ ኣንስትዮ ቀልጢፈን ንከባቢአን ዘንብባ፣ ደቂ ተባዕትዮ ንከባቢኦም ከንብቡን ቀልጢፎም ክመሃሩን እዩ ዝግባእ። ኢድ ምሃብ ኣይኮነን፣ ተሳዒርካ ማለት ኣይኮነን። ድሓር ህይወት ከዓ ዊን ዊን እዩ ክትፍትሽ ዘለካ። ሰዓርን ተሰዓርን እንተኮይኑ ኣብ ዝኾነ እዩ ዘበላሹ። ስለዚ ቆልዓ ስዒሩ፣ ዓቢ ስዒሩ፣ ሰበይቲ ስዒራ፣ ሰብኣይ ስዒሩ፣ ዓዲ ኣየጋብርን እዩ። ንኩልኻ ዘመኣምእ ነገር ክትረክብ እዩ እቲ ዝበለፀ ወድሓንካ። ፅቡቅ ነገር እዩ። ሓደ ካብቲ ኣብዚ እዋን ዘሎ እቲ ጥምረት ናይ ስድራ ቤት ጥራሕ ዘይኮነ፣ ጥምረት ናይቲ ኤርትራዊ ማሕበረሰብ ሓደ ካብቲ ኣሰካፊ እዩ ዘሎ። ኣብቲ እስኹም ዝመፃኹምሉ ኩነታት ከመይ ነይሩ? ጥርናፈ ነይሩ ዶ? ምትሕልላይ ነይሩ ዶ? ምትእልላይ ነይሩ ዶ? ሕጂ ሓደ ካብቲ ብሕልፊ ንቆልዑ ምዕባይ ሽግር ኮይኑ ዘሎ ኣበይ ናይ ኤርትራዊ ሕብረት ዘለዎ ሰብ ወሲድካ ምስቶም ደቂ ዓዶም ክፃወቱ፣ ምስቶም ከምኦም ዝማሰሉ እቲ ባህሎም ክላመዱ፣ እዚ እውን ክርከብ ኣይተኻእለን እዩ ዘሎ ብዙሕ ሰብ ዝዛረበሉ። ከመይ ነይሩ ናብ ኩነታትኩም ኣብ እዋንኩም? በታ ብዙሕ ግዜ ዝበኸየላ ነጥቢ መፂእካኒ። ኣብ እዋንና ምስዚ ሕጂ ዘሎ ኩነታት ኣወዳዲርካ፣ ባይ ዘ ወይ ኤርትራዊ ኣብ ቃንዛ ስለ ዝነብር ንኩሉ ነገር ፖለቲሳይዝ ዝገብሮ። ኣብ መንጎ ሰብኣይን ሰበይትን ዘጓነፈስ ፖለቲካ ኸውን፣ ኣብ መንጎ መሳቱ ኣብ እንዳ ባር ኣትዮም እንድሕር ይበኣሱ ኮይኖም ኣብ ኖርማል ግዜ እውን ይበኣሱ እዮም፣ ግን ድሓር ፖለቲካ ኸውን። ሓንቲ ሃገር ከለሃና ሓደ ደጋፍ መንግስቲ፣ ሓደ ከዓ ንመንግስቲ ኖኖ ትጋገ ኣለኻ ዝበለን ብሓደ ዘይንሓድር። ባይ ዘ ወይ ኣብቲ ከባቢና እዞም ሱዳናውያን ዋላ ኒሜሪ ሓመዶም ንላዕሊ ዝገበሮም ንዓዱ ተመሊሱ ተቐቢሩ። ተሳምሑ ይብሉ። እዚ ሕድገታት የቕንኣካ እዩ ኣብቲ ከባቢና። ኩሉ ዶ ሓደ ዘንቢል ተእትዎ ኮይንካ ግን የቕንኣካ። ኣባና እዛ ናይ ስደት ቦታ ንኩሉ ፖለቲሳይዝ ጌርናዮ። ማሕበረሰብ ከምዞም ሶማል፣ ማሕበረሰብ ከምዞም ኤሽያ ንደቅናን ንምልላይን ንገለን ምግባር ስኢና ሓደ ካብ ዝፈሸልና ኣሎ። ኣነ ሓደ ካብቶም ኣብቲ ፍሽለት እቲ ሮል ዝነበረኒ ሰብ እየ። ንካልኦት ብሌም ክትገብር ቀሊል እዩ፣ ግን ኣይከኣልናዮን። ኣብዚ ዓዲ እንግሊዝ፣ ኣብዚ ለንደን መዓት ማሕበረሰባት ተኸፊቱ። ክሳብ እዚ ዘይብልዎ ግራንት፣ ሓደ ግዜስ ማሕበረሰብ እዚ ናይ ECUK ንህዝባዊ ግንባር ዝኣምንን ንመንግስቲ ዝቕበል ጥራይ እዩ። ንሕና እስከ ካልእ ከዓ ዕድል ክህልዎ ካልእ ከዓ ንኽፈት ኢልና ክሳብ 90,000 ካብ ናይ ሎተሪ ፋንድ ረኺብና፣ እተን 90,000 ረኺብና ክንበሃልን ደሓር ክንናቖትን ብህይወት ክንዳላለን ጸገም ርኢና። ሽዑ ኢድና ምስ ነደደ፣ ምስ ሃደምና፣ ማሕበረሰብ ክንጅምር ኢና ክብል ከሎ ሰብ፣ "እግዚኣብሔር ሓግዝኩም" ኣብ ምባል ኣቲና ገሌና። ሕጂ እቲ ዛንታ ነዊሕ ኮይኑ ዘሐብን ዝኹርዕ ኣይኮነን። ክሳብ ሎሚ ኸኣ ሓደ ካብቲ ንሕና ከም ኤርትራውያን ክንገብሮ ዘይከኣልና ነገር እዩ። እቶም ቅድሜኹም ዝጸናሕና ኣይነፋዕና፣ ድሕረና ዝመጻእኩም ንሕና ዝጸሎናኩም ኣዲኡ ትቑጸሮ፣ ባዕልኹም ከኣ ስለ ዘይነፋዕኩም ክሳብ ሕጂ እዚ ደቅናስ ከም ሓደ ኣይደንቲቲ ብሓደ ውዒሎም ብሓደ ዝምለሱሉ፣ ወይ ከዓ እዚ ስደተኛ ሓድሽ ዝመፀ ማሕበረሰብ ኣሎ፣ ኣብኡ ከይደ ከዕልል እየ ኢሉ ክናፈስ ሓንጎሉ። እንድሕሪ ፀገምካ ንካልእ ሰብ ነጊርካዮ እኮ ነፍሰልካ እዩ። ዋላ ንከምዚኣ ፅላል ምግባር ስኢንና ንነብር፣ እቶም ዝርድኣና ንሳቀየሉ ኢና። ክንገብሮ ግን ኣይከኣልናን። ወድሓንካ። ሕራይ፣ ሓንቲ ወይ ሓንቲ ጠቕስ ኣቢልካ ነርካ። ብሓፈሻ ግን ኣብቲ ቆልዓ ምዕባይ ይኹን ናብዚ ዓዲ ዝመጻኹምሉ እዋን ንምልማድ እቲ ቀንዲ ብድሆታት እንታይ እዩ ነይሩ? ሓደ ንኣብነት እንታይ ኢልካ ነርካ? ቀለውዕ ባህሎም ከይለምዱ ከም ድሌቶም ክመላለሱ ይከኣሉን ኢልካ ነርካ። ንስኹም ርዱእ ወሲድና ብተወሳኺ ከ እንታይ ዓይነት ጸገማት ነይሩ? እቶም ቀንዲ ብድሆታት ኮይኖም ዝሓዝኹም? እቲ ኣብ ዓድና ቆልዓ እቲ ወላዲ ጥራይ ኣይኮነን ዘዕብዮ። እቲ ኮሚኒቲ ሓላፍነት ኣለዎ። ካብ ገዛ ወፂኡ ክፃወት ከይዱ ሲ ኮንሰርን የብልካን ወይ እውን ኣይትሽገርን ኢኻ። ኣብዚ ኤውሮጳ ግን ኢንዳስትሪያላይዝ ምስ ኮነ እቲ ዝምድና ናይ ስድራ ቤታት ስለ ናቱ ምኽንያት ኣለዎ፣ ስለ ዝተበታተነ፣ ብመፍትሕ ዓፂኻ ኢኻ ኣብ ገዛ ኮፍ ተብሎም። ብፍላይ ፀቢቖም ንኣሽቱ ከለዉ ክጉብዙ ከለዉ ከዓ መሊሱ እቲ ሓደጋ እናኸበደ ይኸይድ። ኦብቪየስሊ ስለምንታይ፣ ውፅእ ክብሉ ከለዉ ዘጓንፎም ኣዲኡ ትቁፀሮ። ድራግ ክሸይጥ ዝደለየ ረኽቦም፣ ክሰርቕ ዝደለየ ረኽቦም፣ ንሶም ንባዕሎም ቴምፕት ዝኾኑ ኣዲኡ ትቁፀሮ። ሕጂ፣ ምእላዮም ከቢድ ነይሩ። እሱ ጥራይ ኣይኮነን። ንሕና ደቅና ኣብ ዘይንፈልጦ ባዕልና ንቆልዓ ወይ ንሰብ እንድሕሪ ናብ ባሕሪ ደርቢኻዮ ሓምቢሱ ዝኽእል ተኾይኑ እወፅእ፣ ሓምቢሱ ዘይክእል ተኾይኑ ከዓ ይጥሕል። ስለዚ ንደቅና እቲ እንፈልጦ ከዓ ሊሚትድ ስለ ዝኾነ ከነስንቖምን ከነዳልዎምን ዓቕምታትና ውሱን ስለ ዝነበረ፣ ኣብ ባሕሪ ኢና ኣእቲናዮ። ቁሩብ ካብ ሰብ ናብ ሰብ ስለ ዝፈላለ ክንሕግዞም ዝኸኣልና ቁሩብ ዓቕሞም ባዕሎም እውን ኣብ ገሊኡ ሲ ስድራ ቤት ዘለዋ ሮል ገለ ትብል ኢኻ፣ ግን ፈጺማ እንግሊሽ ዘይትኽእል ኣደ እሞ ፈጺማ ነቲ ከባቢ እውን ዝኸብዳ ኣደ ዘዕበየቶም ንሲንግል ማደር፣ ኬምብሪጅ ከይዶም ክውድኡ ከዓ ትርኢ ኢኻ። ወርኣዝ ክልተ ስድራ ቤት ዝኣለይዎም ግን ከዓ ምናልባት ኣይከኣልዎን፣ በቲ ሓደ ወገን እውን እቲ ንኡ ዝጸሉ ካብኦም ንላዕሊ ሓይሉ፣ ከም ገለ ክጻገሙ ከዓ ትርኢ ኢኻ። እቲ ሓፈሻዊ ሕጂ እንታይ እዩ ዘርእየካ? እቲ ሮል ኣብ ዓድና እንጽበዮ ስድራ ቤት ሓትኖ፣ ኣሞ፣ ኣኮ፣ ካብ ኣቦ እንተጎደለ ሓወቦ ሕግዞ ገለ፣ እዚ ኩሉ እዚ ስለ ዘየለ፣ we were ዳርጋ ኣብ ጽጉም ኩነታት ኢና ነርና። ሕጂ እውን እዚ ተመሓይሹ ማለት ኣይኮነን፣ ግን ከዓ እናበዛሕካ ክትከይድ ከለኻ ምናልባት እቲ ዕድላት ናይ ምምርዓው፣ ሕጂ ንኣብነት ደቅና እዚ ሓውኻ እዩ፣ እዚ ሓውኻ እዩ፣ እዚ ሓውኻ እዩ ኢልና ኤርትራውያን ስለ ዝኾንና፣ እዚ ሓውኻ እዩ እናልና ዓቢናዮም፣ ኣብ ነንሓድሕዶም ዘይማራዓዑ ጌርናዮም። ሶ ክጉብዙ ከለዉ እዞም ሓደስቲ እኳ ንዓዲ ገጾም ከይዶም ከምጽኡ ይፍትኑ፣ እቶም ደቅና ግን ንዓዲ ገጾም ኣይኮኑን ዝሓስቡ። ሕጂ ኣብቲ ከባቢኦም እዮም ኣብ ካልእ ዝምርዓዉ። ሕጂ እዚ ንባዕሉ ሓደ ካልእ ቻለንጅ ይፈጥር ነይሩ። ንሕና ዝሓሰብናዮ ሕውነቶም፣ ዕርክነቶም ገለመለ ኮኤግዚስታንስ ተኸኣኢሎም ክተሓጋገዙ ኢና ሓውኻ፣ ሓውኻ፣ ሓውኻ ኢልናዮም። ድሓር ግን ንክመርዓዊ ከማን ዘፀግም ነገር ኮይኑ ረኪብናያ። ገለ ካብቲ ተመኩራታት። ፅቡቅ እዩ። ሕጂ ከምዚ ትሪኦ ዘለካ ብዙሓት ኣብ ኤሮጳ ኹን ኣብ ምዕራብ ዓለም መዓት መናእሰይ መፂኦም ኣለዉ። እዞም መናእሰይ እውን ከም ግቡእ ከምቲ ዝበልናዮ ግቡእ ምቅባል ኣይረኸቡን፣ ግቡእ ሓገዝ ኣይረኸቡን፣ ብዙሕ መሰናክላት እውን የጋጥም ኣሎ። ሕጂ ኩሉ ተመክሮካ ርኢኻ ነዞም መናእሰይ ብሕልፊ ከዓ ሰብ ሓዳር ቀለውዕ ዘዕብዩ እንታይ መልእክቲ ዘመሓላልፈሎም እስካ መጨረሽታ? ናይ ብሓቂ መንእሰያትና ኣብ ሰለስተ ምኸፈልክዎም። ሓደ እቶም ኣብዚ ዝተወልዱ ናይ ገዛ እሶም ቻለንጅስ ኣለዎም። ካልኣይ እዞም ሕጂ ዝመፁ ዘለዉ እሞ ከዓ ብባሕሪ ሰብ እናተቐትለ፣ ሓብቶም ሬፕ እናኾነት፣ ኣብ መንገዲ ዝነጥብ ዝወድቕ ካብ ማኪና እናረኣዩ ዝመፁ እሞ ከዓ ኣጋጣሚ ድዩ ሰብ ስለ ዝኾኑ ከዓ ምስ ሓንቲ ተዓራሪኾም ሓብቶም ከዓ ቆልዓን ገለን ዘምፅኡ ኣብ ሓድሽ ዘይፈልጥዎ ኩነታት ከዓ ክወርዱ እንከለዉ እሞ ከም ማሕበረሰብ ኣጆኻ እስከ ኺዳ ተርጉም ሓግዝ፣ እስከ ኺዳ ኣብ ከምዚ ሰብ ቆልዓ ተፀጊሙ ኣሎ ዝብል ከዓ ዘይብልና ብኣፈይ ምኽሪ ሂበዮም ጥራይ ዘይኣኽሎም ብዙሓት ከም ዘለዉ እየ ዝፈልጥ። ግን ከዓ እዚ ዕድል እዚ ካብ ተዋሃበኒ እቲ ተፃዋርነት ክሳብ ኣብዚ ብፅሒዎም ኣሎ። ገሊኦም ወይ መብዛሕትኦም ከዓ ክሳብ ሕጂ ጥዑያት ኣለዉ፣ ሪላቲቭሊ ስፒኪንግ። እምበር እቲ ትሮማ፣ እቲ ቃንዛ፣ እቲ ገለ ጥዑያት ማለት ግን ዋላ ንሕና እውን ጥዑያት ኢና ክብል የፀግመኒ እዩ ሓንሳእ ሓንሳእ። ስለምንታይ ከምቲ ዓንተ ወይ ዝበልኮ ኩሉ ፖለቲሳይዝ ንገብሮ፣ ምስ ሰበይትና ግርጭት ፖለቲሳይዝ ንገብሮ፣ ሕማም ገለ እዩ፣ ፅጉም ኢና፣ ፅጉማት ኢና ብኩሉ። ግን እዞም ሕጂ ዝመፁ ዘለዉ ምስ መፁ ጥራይ ኣብቲ ኤርትራዊ ዘለዎ ኣይኮነን ዝመፁ። ኣነ ብምትርጓም ስራሕ ኣብ ዝተፈላለየ ቦታ ይኸይድ እየ። ምስ ኤሽያንስ፣ ምስ ጸዓዱ፣ እሞ ከዓ እንግሊሽ ዘይፈልጡ፣ ገሊኦም ንፉዓት እዮም፣ ቀልጢፎም፣ ሜይቢ ንቋንቋ ምምሃር ገለ እውን ከምኡ ይሕግዞም ይኸውን ንገሊኦም። ግን ከዓ ገለ እዋናት ሓበሬታ ሓቲቶም ንቸርች ይመፁ፣ ንቤተ ክርስቲያን ንገለ ኸዱ፣ ድሓር ኤርትራውያን ንረኽቡ፣ ሓገዝ ከምኡታት ይረኽቡ እምበር፣ መልእኽተይ ግን ኣብ ዘለኻ እንተለኻ ናትካ ሓላፍነት እዩ ጥዕናኻ ክትሕሉ። ስለምንታይ? እወ፣ ነንሓድሕድና ብሌም ክንጋበር ወይ ከዓ ክንካሰስ ንኽእል ኢና፣ እዝን እዝን ከማልኦ ነይርዎ። ግን ክንብገስ እንከለና ናብ ዘይንፈልጦ ንነጥብ ስለ ዘለና፣ ክሳብ ኣብዚ ዝበፅሑ ዘኽኣሎም ክእለት ተፀዋርነት ፅባሕ እውን ክወግሕ ስለ ዝኾነ፣ ቀልጢፎም ከዓ ነቲ ከባቢኦም ከፅንዕዎ ስለ ዝኾኑ፣ እዚ ማዕዳታት እዚ ዋላ ከተርጉም ክኸይድ እንከለኹ እናሃብኩ እየ ዝኸይድ። ተፀዋርነት፣ ዓቕሊ፣ ድሓር ከዓ ምሕታት። ንኣብነት ገሊኦም ቀልጢፎም ሓቲቶም መሰሎም እዩ፣ ናብ ቤተክርስትያን ክኸዱ ዋላ ነዊሕ ቦታ እንተለዉ ናብቲ ቤተክርስትያን ከይዶም ምስ ኤርትራውያን ተራኺቦም ነፊስሎም ይምለሱ። ስለዚ እዚታት ክማላእ እዩ። ካልእ ከዓ እዞም ሕጂ እግሪ ትረግፁ ዘለኹም እሞ ደሓን ዝኾንኩም ድሕረና ዝመፃእኩም፣ ንከምዚ ዝኣመሰለ ኩነታት፣ ባይ ዘ ወይ፣ ሕጂ ክትብሎ እዩ ቀሊል እምበር፣ ብተግባር ኣብዚ ዓዲ ነዛ ነፍስኻ እውን ንክትነብር እሞ ንስራሕ እትገብሮ ፀደፍደፍ ኩሉ ሰዓታትካ ከዓ ኣብ ሰዓት ስለ ዝሓልፍ፣ እተን ዘለዋ ዕርፍቲ ከዓ ነዚ ንብሎ ዘለና ከተማልኦ ስለ እናተረዳእኒ ከዓ ኣብ ዝኾነ ይኹን ኩነታት ሰብ ብዘይ ሰብ ኣይመሃር፣ ኣይነብር፣ ኣይክእል። ካብ ሰብ ናብ ሰብ ይፈላለ፣ ግን ሓገዛት ምሕታት። ሕጂ ሓንሳ ሓንሳ ንውሽጥኻ ጥራይ ሒዝካያ ፀገምካ ሱቕ ምባል ትትኮስ ኢኻ። ነቲ ኣብ ጥቓኻ ዘሎ ኣካፍሎ፣ ነቲ ኣብ ጥቓኻ ዘሎ ንገሮ፣ ይነፍሰልካ እዩ፣ ፈውሲ እዩ ንሱ ንባዕሉ ኢለ ማዕዳ ይምሃብኩ። እሞ ጎይትኦም፣ ኣነ ዘይበፃሕክዎ ነገር እንድሕር ኣሎ፣ ኣብ መጨረሻ ንዓኻ ዕድል ክህበካ ዘይተንከፍክዎ ኣርእስቲ እንድሕር ኣሎ። እቲ ናይ ስደት ኩነታት ንክትገልፆ ከቢድ ዝገብሮ ብዙሕ እዩ። ግን ከዓ ከም ኤርትራውያን ፀገምና ባዕልና ክንፈትሖ ስለ ዘለና፣ እዚ ኣብዚ ከባቢ ዘሎ ዕድላት፣ ብጣዕሚ ብዙሕ ዕድላት፣ ኦፍ ኮርስ ኣጣል ጥራይ ኣብቲ ፈንዩ ብደዘርትን ብባሕርን ገይሩ ዝመፀ ሃይሉ ክጅምር ከቢድ ምዃኑ እናተረዳእኒ፣ ቋንቋ ምፍላጥ ብዙሕ ግዜ ምውሳድ፣ ቋንቋ ክኢልካ እንደገና ናይ ስራሕ ዕድላትካ፣ መፃኢ ዕድላትካ። ሕጂ ገሊኦም ስድራ ገዲፎም፣ ኣብ መንገዲ እውን ኣሕዋቶም ገዲፎም ስለ ዝመፁ፣ ፀደፍደፍ ኢሎም ኣብ ስራሕ ጥራይ ግዜኦም ዘሕልፉ ብዙሓት ይርኢ እየ። ግን ከዓ ባርያ ኮይንካ ጥራይ ኢኻ ክትነብር ኣብዚ ዓዲ። ንዓድና ክንምለስ ደኣ ተስፋ ገብር እምበር፣ ኣብዚ ባርያ ኮይንካ ጥራይ ስለ እትነብር፣ ናይ ትምህርቲ ዕድላት እንድሕር ኣጋጢሙካ፣ ንትምህርቲ እንተዘይወፊር፣ ትምህርቲ ወፊራ ከማን ሰብ ትፃገም ኣላ። ንትምህርቲ እንድሕሪ ዕድላት፣ ለይቲ ቀትሪ ትሰርሕ፣ ለይቲ ክትመሃር እንተሓዲርካ፣ ናይ ፅባሕ ዕድልካ ዝሐሸ ብርሃን እዩ ክኸውን። ከም ማዕዳ ክትብሎ ቀሊል እዩ፣ ኣብ ተግባር ከተውዕሎ ከቢድ ምዃኑ እናፈለጥኩ እዚኣ ክድርቢ እፈቱ። የቐንየልና ንኹሉ ነገር ጎይትኦም። ተስፋ ገብር ብዙሕ ሰብ ካብኡ ክመሃር፣ ምኽንያቱ ከምቲ ዝበልክዎ ብዙሕ ናይቲ ኣቐዲሙ ዝመፀን ናይዚ ሓድሽ ወለዶን ናይ ምርኻብ ዕድላት የለን እዩ። ከምዚ እናገበርና ተወሳኺ ሓደ ሓደ ዝሓተቱና እንድሕር ኣለውን ክንምለሰካ ኢና ሓደ መዓልቲ። ክብረት ሃበለይ። ዝኸበርኩም ተኸታተልትና፣ ግዜኹም ወፊኹም ኩሉ ግዜ ስለ ትከታተሉና እነመስግነኩም ኢና። ከምኡ እውን ንትህቡና ርእይቶ፣ ነቐፌታ ብጣዕሚ ኢና ነመስግን። ንክንዛረበሉ ትደልይዎ ርእስቲ እንድሕር ኣሎ ከዓኒ ኣብ ናይ ፌስቡክ ኣካውንትና ወይ ኣብ ናይ ዩቱብ ኣብ ኮመንት ክትገድፉልና ትኽእል ኢኹም። ብጣዕሚ ኢና ነመስግነኩም። ጎይትኦም ደጊመ የቐንየልና። ኣነ እውን የቐንየለይ ዝዓዘዘይ።